ቴንክ ዩ ትብል ሓጻር መልእኽቲ ነቶም ኩሉ ግዜ ኣብ ህይወትና ኮይኖም ዓቢ ኣስተዋጽኦ ዝገብሩን ህይወትና ዝቕይሩናን ኣብ ዝለዓለ ደረጃ ክንበጽሕ ዝሕግዙና ሰባት ብኣካል ክንብሎም ዘይንኽእል ሰባት በዛ ቻነል ጌርና ድማ ቴንክ ዩ ንበሎም። ሎሚ ሜሪ ካብ ካናዳ ቴንክ ዩ ማም ስለቲ ኣሚንኪ ኣብዚ ደረጃ መዓርግ ዶክትሬት ክምረቕ ዝገበርክኒ። ቴንክ ዩ ስለቲ ሕጉስቲ ሰብ ክኸውን ዝገበርክኒ። ቴንክ ዩ ስለቲ ከም ኣደን እምንቲ መሓዛ ኮንኪ ዘዕበኽኒ። ቴንክ ዩ ህይወተይ ንኸይመዛብል ዝሓገዝክኒ። ቴንክ ዩ ምሉእ ህይወትኪ ንዓይ ክትብሊ መስዋእቲ ዝኸፈልኪ። ቴንክ ዩ ንኸይጠሚ ወይ ንኸይጸሚ ለይትን መዓልትን እንዳሰራሕኺ ዘዕበኽኒ። ቴንክ ዩ ንዓኺ ነደይ ነታ ፈቃር ወላዲተይ። ቴንክ ዩ ነታ ደኺመ ኣሪገ ዘይትብል ወላዲተይ። ቴንክ ዩ ማማየ ሎሚ ምሳኺ ኮይነ ነታ ኢለኪ ዘይፈልጥ ቃል ክብለኪ ኣይ ላቭ ዩ የፍቅረክን ይፈትወክን ማማየ። ቴንክ ዩ ክብርቲ ወላዲተይ ምሉእ ህይወተይ ከመስግነኪ ክነብር እየ። ቴንክ ዩ ይብለኪ ነዛ ኣብ መመረቕታ መዓልተይ። ቴንክ ዩ ይብለኪ በዛ ቻነል ክሳብ ዝረኽበኪ ኣደይ ወላዲተይ። ቴንክ ዩ ማም ካብ ትፈትውያ ጓልኪ ዶክተር ሜሪ ካብ ካናዳ። ቴንክ ዩ ማም።